ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽትን መዘራረብትን ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ እና ብዚ ሰዓት ብጣዕሚ ብልሕዝን ኩነታት ኣብ ናይ ሊብያ ደንበር ተታሒዙ ኢሉ ግና። እና ደቂ ዓዲ፣ እዚ እንድሕር ለይንኸፍል ኮይና ናይ ንቆትሎ ኢና ዓይነት ምፍርራሕ ይበጽሕና እዩ። ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ይኽልክለን? ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ፣ ኩሎ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺና መፂና ኣለና። ካብኡ ምቕጻል ኣሕዋት፣ ቅድሚ ናብ ቪድዮና ምንታይ ኢና ሓደ ነገር ክነግረኩም። እሱ ድማ እንታይ እዩ? ኣብ ናይ ዝሓለፈ ቪድዮና ዝነበረ ፍቕሪ ይፍለ እዩ። ኣበይ ኢኹም ጸኒሕኩም? ዝኩሉ ኦዲየንስ፣ ዝኩሉ ፍቕሪ ሲ ኣበይ ጸኒሑ? ገሪምኒ እዩ። ትሪእዎ ኣለኹም ኢኹም ዝኩሉ ኮመንት፣ ዝኩሉ ብጣዕሚ ደስ ኢልኒ፣ ብጣዕሚ ዝገርም። ይቐጽል። ቅድሚ ናብ ቪድዮና ምንታይና ግን ነሻ ነዛ ሓደሽ ኮንኩም ሰባት ተሃሊኹም እንታይ ጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ኩላትና ንርኢ ዘለና ላይክ፣ ሼር ምግባር ንርስዕ በይዛኹም። እስቲ ኣብዛ ቪድዮ እዚኣ ሎማዓንቲ እስቲ ኣርእየለይ እዚኣ 300 ላይክ ምግባር ንርስዕ ኣሕዋት። እዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዚኣ ንጀምር። እንታይ ይብለና ኣለዉ እዚ ኣብዚ ሕዚ ሰዓት ናይ ትምህርቲ ቤት መዝሙር። እሺ። መዝሙር ንምዝማር ተዳለው። ሰለስተ፣ ክልተ፣ ሓደ። የዜግነት ክብር በኢትዮጵያችን ዘይንድይቦ ጎቦ ዘይንሰግሮ ሩባ ፍጹመይ ከየሎ። ስቓይ ዝከኣል እዩ፣ ስቓይ ዝከኣል እዩ፣ ስቓይ ዝከኣል እዩ። ሄይ፣ ኣቋርጽ! ዋ። ብሓባር ዘምሩ። በስመ ኣብ። ዝገርም መልእኽቲ ኣሕዋት፣ ትርኢ ኣለኹም ኢኹም ኣብዚ ዘለናዮ ኩነታት፣ ብፍላይ ድማ እዚ ሕዚ ዘሎ ሰዓታት ሲ፣ ብጣዕሚ ኣብ ዝተፈላለየ ቦታ ኢና ዘለና። እዚ ሓደ ካሊእ መዝሙር ይዝምር፣ እዚ ሓደ ካሊእ መዝሙር ይዝምር። ብሓደ ዝበሃል ነገር የለን ኣብዚ ሰዓት። ስቓይ ዝከኣል እዩ ግን። ስቓይ ዝከኣል እዩ። ሄይ፣ ኣቋርጽ! ሶ ዝማታ ኢልና ኣሎ ኣሕዋት፣ ኣብ 5 ሰከንድ ሓሳብ ዝቀያየር ዓርኪ ክህልወካ ከሎ። እሺ። ዓርከተይ። ንዓኻኹም ክቡር ሓወይ። ተራ ቤተክርስትያን ኢና ጸኒሕና። ኦ፣ ቤተክርስትያን ጸኒሕና። ዋው፣ ገለ ዓይነት እምበር። እሞ ሎማዓንቲ ጨር ኒሃ ምሳና? ምጭራም ገዲፈ እየ እዛ ሓወይ። ምጭራም ገዲፈ እየ። ናይ እግዚኣብሔር ኣይሓይሽን? ከምኡ ሓይሽ፣ ከምኡ ሓይሽ። እንታይ ገደሸና? ምጭራም ገዲፍና ኢና። በቃ ንስኹም ጭረሙ፣ ንስኹም ተዘናግዑ። ኣነ ናብ እግዚኣብሔር እዩ ተመሊሰ። በቃ ንደዋወል ኢና። በቃ ንደዋወል ኢና። ናታ ዘይቅየር ሰብ እባ የለን። 5 minutes later. ዓርኩ በላ፣ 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 ንዓ ቀልጥፍ። ዋ፣ ገዛ ኣለኹ። ማእጋል ወይ ንዓየ። እሺ፣ ኣሕዋት፣ እዛ ቪድዮ ዝረኹም ኣይኹም። እስቲ ከምዚ ዓይነት ዓርኪ ኣለኩም ዶ? ማለት ሓሳቡ ሲ ኣብ 2 ደቂቃ፣ 1 ደቂቃ ዝቀየር። ሕዚ ጻዲቕ እናበልካዮ ጸኒሑ ካሊእ፣ ጸኒሑ ካሊእ፣ እስቲ ንከምዚ ዓይነት ዓርኪ ተሃልዩኩም እዛ ቪድዮ ሼር በሉሉ። ንቐጽል። ኣንተ እንታይ ገይሩ ትብለኒ ኣለኻ? በቃ ኣይውሕጥን። ኣነስ እንታይ ከም ዝኾን ፈሊጠ እየ ዝውሕጥ። ኣይውሕጥን። ትውሕጥ እያ ኣኺ፣ እዚኣ ሰብኣይካ መርስዒት መድሓኒት እያ። ኣንታ ማዓረይ፣ ካብ መዓት ጀሚሩ እዩ ሰብኣይካ ዘርስዕ መድሓኒት ዝመጸ? ወይ ወይ፣ ኣይሰማዕኻን ዲኺ? እዚኤን ሓሙሽተ ፍረ እንድየን፣ ኣብ መዓልቲ ሓንቲ፣ ኣብ መዓልቲ ሓንቲ ተውሒጥካየን፣ ካብኡ 5 መዓልቲ ሰብኣይካ ትርስዖ። ከምኡ ተኾይኑ ደኣ ንምንታይ እሞ 5 መዓልቲ ግዜ ንወስድ? ሓሙሽተ እዩ ሕዚ ዘይውሕጦ። በለጸ፣ እዚኣ ኸኣ ጽብቕቲ ሓሳብ፣ እንኪ። Two moments later. No, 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 no. እንታይ ይጥዕም? ምንም። ሕዝስ ንናቲ ሰብኣይ ክትርስዕዮስ ክንደይ ግዜ ይወስደልኪ? ናቲ ከ መን እዩ? ወይ ወይ፣ ረሲዕዮ? ተመስገን፣ ተመስገንካ። በቃ ንሕና ገዛና። ገዛ ከ እንታይ እዩ? ዋ፣ ገዛ ደኣ ኣነና ንስኺ ጎጆ ዝወፀናሉ ገዛ። ጎጆ ከ እንታይ እዩ? ጎጆ ደኣ 10 ዓመት ሙሉእ ተቐመጥናሉ ገዛ። 10 ከ እንታይ እዩ? ወይ ወይ፣ ፎርማት ኮይና። ፎርማት ኮይና፣ ፎርማት ኮይና ዝሓወይ፣ ምንም ትገብር ኣይትኽእልን። እንታይ ድዩ ካብ ዓቐን ንላዕሊ ወሲዳ። ነገራት ሓደ ሓደ ግዜ ሲ ብመጠን ምውሳድ ጽቡቕ እዩ። ንዓኻ እውን ረሲዓትካ። እሺ ኣሕዋት፣ ካብ ናይ ከኒና ጉዳይ ገለ ከይወፃና ማለት እዩ። ኣትን ካብ ብሐዚ ገና ክትምርዐዋ ትሓስባ መርዓታት ማለት እዩ። እዛ ሓፍትና እዚኣ ዝወሓጠቶ ክኒን ውሒጥክን ተትምርዐዋ ይመክር ኣነ። እስቲ ንረዮ። እሺ፣ እዚ ቪድዮ ምስ ረእኹሞ ኢኹም፣ እዛ መርዓት ሓፍትና ብጣዕሚ ደስ ኢልዋ። ብጣዕሚ መርዓ ኮይነ ከምዚ ክመስል ኣሎ። እዚ ኩሉ ቅርሽኻ ጨፍ ኣቢልካ እናተመርዓኻ ጉም ኢልካ ክትውዕሎ እዚ መዓልቲ ከቢድ እዩ፣ ከቢድ እዩ። ብፍላይ ሓደ ሓደ ኣለኹም ሱቕ ኢልኩም ገለ ትውዕሉ፣ ጌጋ እዚኣ ከምዚ ኢልኩም ክትውዕሉ ኣለኩም። እናሳዕሳዕኹም ምስቲ ዲጄ ምስቲ ገለ ክዓቢ ደሎ። እዛ ክኒና እዚኣ ዋሓጡ። ከምዚ ዓይነት ምግቢ ሲ ናፊቕና እዩ ቀኒዩ ስሩ፣ ናፊቕና። ዋ። እወ፣ ንዓኹም እየ እንደ ሰሪሐልኩም። ማማ ሓዳስ። ኣቤት ዝወደይ። ኣደዋይ ሲ ንዕናያ ናብ ክርስትና። እሺ፣ ንዓ እኹለ ከለማ እንጀራ ብላዕ። ዝተቐደሰ ሓሳብ፣ እሺ። ማማ ሓዳስ እንጀራ በውስኻና። እሺ ዝወደይ፣ ንዓኻ ዘይኮነ ንመን ክኸውን? ክውስኸካ እየ። ታይ? ቸርጫ ጉማሬ፣ እንታይ ወዲስ ቡሉዕ ዝጽግን? ቀስ ደሞ ይወሊ። ቸርጫ ሁሩፍ ኢኹም፣ ሁሩፍ። ታመጎሩ ማለት ማማ እኮ ኢኽን ተጋጊኽን መጀመርያ። ናይ ባዕልኽን ሰብኣይን ደቅን ዘየቑረስኽንሲ ናይ ጎረቤት ቆልዓ ምብላዕ ምጽጋብ ማለት ጌጋ እዩ። ገዛኻ ጠሚና ሃሊስ ኸባድ እያ እዚኣ። እስኻ ትኽን ተጋጊኽን ማማ ኣስተኻኽላ ቀጻሊ። እሺ ኣሕዋት፣ ኣብዚ ማታ ኢልና ኣለዉ ሽዱሽተ ነገራት ክህልውኻ ሞክር። ሽዱሽተ ነገራት ክህልውኻ ሞክር። ጭንቀት ኣብ ልገጠመካ ግዜ ልጌትኻ ክብሪ ሃብ። መዓት ኣብ ልገጠመካ ግዜ ትዕግስቲ ግበር። ብልጽግና ወይ ልተትረፍረፈ ነገር ኣብ ልረኸብካሉ ግዜ ልጌታኻ ኣመስግን። ብልተዋሃብካዮ ምብቅዕቃዕ ወይ ለለ ምዕጋብ ሞክር። ንጸላእትኻ ኣይትጨቁን፣ ነዕርኽትኻ ኣይትወግን። እሺ ኣሕዋት፣ እዛ ቪድዮ ከም ዝረእኹማ ኢኹም፣ ብጣዕሚ እያ ደስ ትብል። እዚ ወዲ ሳት ክምጸልኩም ከለኹ ኣነ ክንመሃር ኢለ እሺ ዶ? ሼር እናገበርኩም፣ ሼር እስቲ ገበሩ እዚ ቪድዮ፣ ኣይዞኹም። እሺ ኣሕዋት፣ ካብዚ ምቕጻል ዘርእኩም ቪድዮ ማለት እዩ። ኣነ ርእየ ሲ ውሽጠይስ ቃላት ስኢነ መግለጺ። እስቲ ንረእዮ ብሓደ። ስምዒ ደይ፣ ኣቱም ሓደ ሓደ እኒኦኹም ቆራምድ ለይሓልፈሎም መሲእኩም ጥራሕ ጅባኹም ትዋራዘዩ ወዳት ባይ። ሓዩ ገርሚ ድህኒ ገርሚ ማርያም ምትለኹም ስኻ ኸዚ ለኣቤል፣ ኣቤል፣ ለኣብነት ኣቤል ትኾንካስ፣ ሃይሞ ግድን ሽምኻ ልሓረፈ ትሽለም ማለትኻ ድዩ? ኣታ ወዲ ሕለፍ ስኢኻ ነገር ከይተምጽእ ወድዛ ሓደ ፋሕሻው ገርሚ ማርያም ይኾን እያ ግተት ኢሉ ኾን ሽምኻ ኣይ፣ ለይኾነ ኢኻ ፈለግ ተግን ለኻ ቲክቶክ ገጽ ኢና ለኻ ይትውዓል ወድዛ ፋራ። ኣነ ኻ ገጠር ለዓኻ ዳኹንካይ ገጠር ኢኻ ዓይኻ እምቤስኻ ተምና ንኻ ከተማ ግንኻዮ ትብሎ ነገር ከይተምጽኡ፣ ነገር ከይተምጽኡ። ስሩ ሽማትኩም ቀይሩ ኣለኹም ኣይትውዓሉ እሺ ዶ? ደቂ እዛ ቆራምድ ዓፋት ቃናጭጭ ኩሉ ፈሳው። በስመ ኣብ ወወልድ መንፈስ ቅዱስ። እንታይ ጌርና? ምንም ኣነ ነዚ ኣይተዘጋጀኹን ነይረ። እንታይ ጌርና ዝሓፍተይ? መን እዮም ዝገይሩ በዲልኪ? ኣቤል ድያ ዝበለት? ኣቤል እንታይ ኾንካ? ኣቤል ሕደግ ባ ሽም ናይ ተጥፍእ። ኣቤል ሕደግ ባ። ኣሕዋት ዝሓፍትና ምስ ሰማዕኹም ኣይኹም። ቆራምድ ድኻታት ኢላ እያ ትጸርፍ ዘላ፣ ግን እንደ ኣሕዋትና እቲ ድኽነቶም ቆሪፎም መኪና ክገዝኡ ይጽዕሩ ኣለዉ። ንረእዮ ዝሓውና እዚ። ኣንትን መኪና መኪና እናበልክን ትሕምሳና ነበርክን። ይኸው መኪና ገዚእናልክን ኣለና። እንኳዕ ደስ በለክን። ከባቢ 11 ሚልዮን ሂብና ገዚእናያ ኣለና። እንኳዕ ደስ በለክን። እዚኣ ገዚአ ኣለኹ። ፈጨጭ ደጊም ተኣብየኒ ጓል የላ፣ ሓቲተያ ተኣቢ የላ፣ እምቢ ትብለኒ ጓል የላ። ይኸው ፈጨጭ ደጊም በቃ። ጭንቀት የለ፣ ገለ የለ፣ በቃ። መኪናይ ገይረ ሰተተተተት እናበልኩ ናብ ቃሕታይ ክኸይድ እየ። እንኳዕ ደስ በለክን። በቃ፣ እንታይ ደኣ እሞ ክንገብር ኮይና? ይኸው 11 ሚልዮን። እንታይ ይበሃል ኮይኑ? ጽባሕ ንግሆ እውን ገዚእ እየ ገና፣ ገና። ይሞችኻ ዝሓወይ። መጀመርያ እንኳዕ ደስ በለካ። ናይ ብሓቂ ናትኻ መኪና ተኾይና እንኳዕ ደስ በለካ። ግን ኣብ ውሽጢ ዘይተቐሪጽካ ቅር ኢልኒ። ኣብታ ውሽጢ ዘይኣተኻ ማለት እዩ። ብምቕጻል፣ እስኻ እዚ መኪና ገዚኤ ኣዋልድ ደለኽወን ክመጽኣ እየን ገለ ኢልካ ትሓስብ ኣለኻ። ከይትሓስቦ። ማለት፣ እዚ እዚኣ ገዚእኻ መኪና፣ ቀያሕ መኪና ኮይና እዚኣ ደስ ኣይትብልን ክብላ ይትረፍ ዶ መጸባባቒ ይወስኸሉ። ኣዳም ገሪምዎ ኣይሃንን ኢሉ። እናበልክን ሃንን፣ እናበልክን ንዓለኽን ሃንን። እንታይ ኮንኪ? ሞባይለይ ተሰይራ እዋ። እ? ሞባይለይ ተሰይራ። ሞባይለይ ተሰይራ? እዎ። እንታይ ኮንኪ ለዋም ጓለይ? ሞባይለይ ተሰይራ ማሚ። እ? ሞባይለይ ተሰይራ። ተስበርዎ። ተስበርዎ እቲ። ከመይ ዲኽን ትብላ ኣለኽን? ፈቐድኦ መንገዳ መንገዲ? ፈቐድኦ ኮብልስተን፣ ፈቐድኦ ኮረኮንቺ፣ ፈቐድኦ ኣስፓልቲ። ከምዚኣ ጌርክን እዛ ስልክኽን ሒዝክን፣ እ? ይትረፍ ዶ መጸባባቒ ይወስኸሉ። ኣዳም ገሪምዎ ኣይሃንን ኢሉ። እናበልክን ሃንን፣ እናበልክን ንዓለኽን ሃናናት። እ? ከመይ ዲኽን ትብለኽን? እሞ ሞባይል ተሰይራ ኢልክሰ ሞይተ ከም ሓደርኩ ክትብሊ? ኦ። ትብልዎ። ዋህ። ሞባይል እምበር ልቢ ዶ እኒአዋ እዩ? ደቂ ሎሚ መደወሊ ምስ ሓዙ መሕሰቢኦም ጠፊኡ እዩ። ዋይ፣ ኣረ ሕደገኒ ባቢ፣ ሕርቃነይ ይኣኽለኒ ባእ፣ እንታይ ይብለኒ ኣሎ? ዋይ፣ ኣቲ ጓለይ፣ ሞባይል ተተሰይራሲ ወይ ትዕረ ወይ ትግዛእ። ሓቃ ድየ ባቢ? እንድዒ፣ ኣነ ኣመንኩ ዋይ። ኣረ ባቢ ትቐልድ ዋይ፣ እንታይ ኾንካ? ኣነ እዚ ኩሉ ብሽምካ እንዳመሓልኩሳ፣ ባእ። በቃ ለምለም ዓይነይ እዚኣ ናይኺ እኮ እያ እታ ጌጋ እዚኣ። እ? ናይኺ እያ። ኩሉ ግዜ ይወጉዐኪ እየ። ኣኺላ እያ እኒኣ። እ? ውነ ገይራ እያ ገዲም ነውጋዕ እያ። ኣቦኣስ ትኽክለኛ ኣቦኣስ ነፍልጣ። እሳ ሕዚ ብሽመ እያ ትምሕላ ኣቦኣ ኣይፈለጠትን እያ። ሕዚ ነፍልጣ ገና ኣኺላ እያ እኒኣ ውና ገይራ እያ ገዲም ተልኩኺ። ብናጋ ሎሚ ቀትልክዮ ግዜ። ዋይ፣ ኣትም ስነ ስርዓት ደጎር እንታይ ደኺምኩም? ዋይ። ኣሃ፣ ጽንሕ ኢልና ንንገራ ካልእ ግዜ። ወሓቂ ጎበዘት እኒኣ ሞባይል ላስበረት ደኣ ታይ? እንታይ ጌርካ ኢና ኸዓ ንጠፊእኒ ድዩ ኮይኑ ናይ ቀልዲ? ሞባይለይ ጠፊኣ ነበርኩ ኢልካ ይትርድእኒ። ይቆራረጥ ኣሎ። ይቆራረጥ ኣሎ። ኣይስማዕን ኣሎ። ኣታ እቲ ሞባይል ለይብሉ ሰብስ። ባዕሉ ግዲ ኔትወርክ እውን የብሉ። መዐረየለይ እንዶ 27,000 እኮ እያ መዐረያ። ኣቲ ቆልዓ ዓሪ። ዋ። 27,000 ተን ልህልወና ኣነ ለምለም ዓይነይ ጸባያ ተወላሽኒ እኒኦ መዐረኹላ ነይረ። ኣትባ። ብሱርቱ ሙሴ ሰብኣይ ክሲ እንታይ እኒኦ ቁም ነገር? የዋዕናይ እኮ ብስሩ። እንታይ እዩ ንሱ? ብሱሩ እቲ ሙሴ ሰብኣይ ክሲ ንስኺ ሰበይቱ ምዃንኪ ጥራሕ ድዩ ዝፈልጥ? ኣነ እውን ሓሚኡ ምዃነይ ይፈልጥ እዩ። እዚኣ ደስ በሃሊት እያ። ማለት ሓደ ሓደ ወለዲ ደቅኹም እንድሕር ከሸግሩኹም ተኢሎም፣ እዚ ጉዝለ፣ እዚ ጉዝለ ተኢሎም፣ ኣንሕና ኣይኮናን ወሊድናኩም፣ ኣቦኹም ካሊእ እዩ፣ ኣዴኹም ካሊእ ኢና ኢልኩም ምቕያር እያ። ምኽንያቱ ድሕሪኡ ምጥያቕ እውን ክገድፎ። ናይስ። ሶ እዚ ማታ ኢልና ኣሎ፣ ውሑዳት ሰባት ጥራይ ዝውንንወን መኻይን። እሺ። ናይ ዓለምና ዝኸበራ መኻይን ውሑዳት ውልቀ ሰባት ጥራይ ዝውንንወን። ላምቦርጊኒ ቨነኖ ሮድስተር። እዚኣ ካብ ዓለምና ትሽዓተ ሰባት ጥራይ እዮም ዝውንንዋ። ስርሓት ናይ ኢታሊ ኮይና 4.5 ሚልዮን ዋጋኣ። ራብዓይቲ ዝኸበረት መኪና ኮሎኒሰክ CCXR ትሬቪታ፣ እዚኣ ናይ ሽወደን ስርሓት ማለት እዩ፣ 4.8 ሚልዮን ዋጋኣ። ኣብ ዓለም ክልተ ሰባት ጥራይ ይውንንዋ፣ ማለት ክልተ መኻይን ጥራይ እየን ተሰሪሐን ዘለዋ፣ ከምዚአን ዓይነት መኻይን። ሳልሰይቲ ዝኸበረት ናይ ዓለምና ከዓኒ ቡጋቲ ሴንቶዴሺ። ኣብ ዓለምና 10 ጥራይ እየን ተሰሪሐን ዘለዋ፣ 10 ሰባት ይውንንወን ኣለዉ ክሳብ ሕጂ። 110 ማለት ሴንቶዴሺ ብጥልያን ክኸውን ከሎ ናይ ቡጋቲ ማርኬቲንግ ናይ ጥልያን ዝተወስደ ኮይኑ፣ ግን ኣብ ፈረንሳ ዝስርሓ መኻይን እየን። ሮልስ ሮይስ ቦይቴል፣ እዛ መኪና እዚኣ ከዓ ካልኣይቲ ካብ ዓለም ዝኸበረት መኪና እያ። በስመ ኣብ። 28 ሚልዮን ዝዋጋኣ። እዛ መኪና ኣብ ዓዲ እንግሊዝ ትስራሕ። ክሳብ ሕጂ ከዓ ሰለስተ መኻይን ጥራይ ተሸይጠን ኣለዋ። ማለት ኣብ ዓለምና ሰለስተ ሰባት ጥራይ ነዚአን ንውንኑ። ቡጋቲ ላ ቪቶረ ኖይረ፣ እዚኣ ከዓ 30 ሚልዮን ዝዋጋኣ ሓደ ሰብ ጥራይ እዩ ዝውንና። እዛ መኪና ከዓ ኣብ 2021 ኣብ ፈረንሳ እያ ተሰሪሓ። ሓደ ሰብ እዩ ዝውንና። ዋናኣ ግን ናባኹም ክገድፎ እየ። ሮናልዶ ዶ ኸውን ወይስ ሚስተር ቢስት? ንዓኹም ኣብ ኮመንት ክገድፎ። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ። እዛ መጨረሻ ነበረት መኪና ናይ መን ትመስለኩም? ናይ ሮናልዶ ዶ ወይስ ናይ ሚስተር ቢስት? ኣብ ኮመንት ጸሓፉልና። ብምቕጻል፣ ኣነ እዘን መኪናታት እዚአን ክንውነንሲ ከቢድ ነገር ኣይመስለንን። ምኽንያቱ ዋላ እኳ ደኣ ክባራት ይኹና፣ ግን እንታይ ድየ ሓሲበ መሲልኩም? ብዛዕባ ንሓስብ እሞ ንድቅስ። ንድቅስ ዶ እዚኣ ንድቅስ ምስ ኣበልና ብሕልምና ምምፀአን ኣይተርፈንን። ስለዚ ኣሕዋት፣ ካብዚ ምቕጻል ድማ ሓንቲ ሓፍትና እንታይ ትብል ኣላ? ሓበሻ፣ ንሕና ሓበሻ ሲ ክነስተኻኽሎ ዝግባእ ሓደ ነገር ኣሎ ትብል ኣላ። እስኪ ሱቕ ኢልና ንስማዓያ። ንሕና ሓበሻ ክነቋርጾ ዘለና ሃንደበት እንዳ ሰብ ምኻድ። ኣብ ታሕቲ እየ እኮ ዘለኹ ምስ ደቀይን ምስ ሰበይተይን፣ ኣጋጣሚ ሎማዓንቲ ሲ ክንሪኦኩም መጺና ወይ ክነዕልለኩም መጺና። No! What if እቲ ሰብ ንሱ ኣቮካዶ ብጸጉሩ፣ ሰበይቱ ኣብ ጸጉራ ኣቮካዶ ለኽያ ተኾነትከ? What if እቲ ሰብ ንሱ ንዓኻ ዝኸውን ምግቢ ዘየዳለወ ተኾነኸ? Oh, but ከየሸግሮ ኢለ እንድየ፣ ንዓይ ክብል ዳምዳም ከይብል፣ ዝስተ ዝብላዕ ገለገለ ኢሉ ከይሸጋገር፣ ከይበላዕኻ ከይሰተኻ ዶ ትኸይድ ኢኻ? ቡና ከይሰተኻ ዶ ክትከይድ ኢኻ? No! So then either way ንዓኻ ክብል ዳምዳም ክብል ምባሉሲ ኣይተርፎን እዩ። ከማነይ more stress፣ ምኽንያቱ ሕጂ በቃ ጋሻ ይመጸኒ ኣሎ እሞ ኢልካ ኣብኡ እታ ዝቐልጠፈት እንታይ እያ? ጥብሲ ድያ? ጥብስን ምስ ሰላጣ እንዶ ክቦ ወይ እቲ ሰብ ዳምዳም እዩ ክብል፣ ንዕባ ውጽእ ኢልክ ዋላ ሸተት ኢልኪ ኪዲ እሞ ዝስተ ግዜ ድሓር ብቲ ፍኒስትራ ዋላ ገለ ትህብኒ ከይረኣየና ክነእትዎ ናብ ፍርጅ። ዋ፣ እንታይ ኣምፅኦ ጋይዝ? ንምንታይ ነቲ ሰብ ንሱ ስትሬስ ትገብሩሉ? ወይ ኣጋጣሚ እቶም ደቆም ሸዓ መዓልቲ ከምዛ ፀባ ዘይረኣዩ እቲ ፀባ ወዲኦሞ ይኾኑ። እኔም ቡና ከፍልሑ ከዓ ፀባ የድልዮም ይኸውን። ግን ንዓኻ ክብሉ ከዓ ሱፐርማርኬት ወይ ገለ ናብ ሞል ከይዶም ከዓ ክገዝኡ ኣለዎም? ኖ ጋይዝ፣ ኣንኣናውንስድ ኣይንኺድ። ዋት ኢፍ እቲ ሰብ ንሱ መደብ ገይሩ ነይሩ ተኾነ ከም ምስ ፋሚሊኡ ድራር ክወፅእ ኣብኡ ጨና እንዳነፍሑ ኩሎም እቶም ቆልዑት ተዳለዉ ተባሂሎም ተዳልዮም፣ ሕጂ ከዓ ኣንኣናውንስድ ምስኻ ምስ ደቅኻን ገለኻን መፂኻ ናብቶም ቆልዑት ተረቢሾም ኣለዉ፣ ክወፁ ሓሲቦም ኣይትወፁን ተባሂሎም ጋሻ መፂና ተባሂሎም ንስኻ ፀጉርካ ዲኻ ዓሪኻ ነርካ፣ ጀል ዲኻ ለኺኻ ነርካ፣ በቃ ኩሉ ጎን ቱ ዌስት። ኣብ ጨና ነፋፊሕካ ኣብ ማዕፆ እንዳኸፈትካስ ኣብ ታሕቲ ኣለኹ እንተኢሎምካስ እንታይ ትገብር ጋይዝ? ፕሊዝ ንሰብሲ ኣይንኸይዶ ኣንኣናውንስድ። ኣይንኸይዶ። መደብ ናቱ ክህልዎ ይኽእል፣ ንዓኻ ዝኸውን ምግቢ ከዳሉ ኣለዎ። ትኽክል እዩ፣ ትኽክል እዩ ዝሓፍተይ። ማለት ኣሕዋት ዝሓፍትና ብጣዕሚ እያ ፀርፂራ፣ ብጣዕሚ። ብፍላይ ትድውላ ተሃሊኹም ኣቋርፁ፣ ኣይትድለዩ። ማለት በቃ ሕደጉኒ እያ ትለኩም ላ፣ ሕደጉ ኣይትደውለይ ኣይትምፁኒ፣ በቃ ጭራሽ ኣይትምፁኒ እዩ። ግን ሓደ ሓደ ግዜ ኣድላይ እዩ፣ ናብ ሰብ ክትኸድ ከለኻስ እንታይ ይገብር ለሱ እንታይ ሓሲቡ ይኾን ኢልካ ቀዲምካ ምንጋር ፅቡቅ እዩ። እንዲዮም ሎማዓን ፅባሕ ክትኸድ ተኾንካ ሎማዓንቲ ምንጋር ይሕሽ፣ ወይ ቅድሚ ሰሙን ገለ ኣፍሊጥካ ምፅናሕ እምበር ኣሽዒት መዓልቲ ኣብቲ ደገ። ሽጋራ የለን። እንታይ ድዩ ኢላ? ዝኾነ ይኹን ኣይሸጥን። ዘይሸየጥ ዳሞ እንታይ ክትገብሪ ገቲርክዮ ኣብዚ? ኣታ ሓወይ ኣይሸየጥን ይብለካ ኣለኹ። ፀውግ ብል ትበለይ። ከም ድሌት። ዓይንኽን ከይንቁረኪ። ዋ። እንዴት? 30። 30። ኪድ ጥራሕ ኪድ። በዚ ገይረ ኾንካ ሶኻ። እንታይ ደኣ ክንድብል ሓንቲ ኣይገበረኪ? ኮይኑ ዘይገብር እዚ እንድዩ ብቐዳማይ ሃሪምን እንድበልኩ ስዲ ወዲ። ድኳን ክፈልጦ ድዩ? ዋ፣ ኣቱም እዚኣ እንድውዕል ኣብ ዘባር። ምን መዓልቲ በኣ እንድውዕል? ይመጽእ እንዲ። እቲ መጺሕ ምጻ ክበሊ። ኣይንግኒ። ኣንስቲ ጸጊበን እየን ዘለዋ። እቲ ምስጢር ከኣ በጺሕናዮ ኢና ክትፈልጥ። ናብ ዓራት። ከኣብየካ ዶ? ወ ምልክት ፍትሕ እያ። ሓዛ ምልክት ፍትሕ። ሓዛ እዛ ዘረባ እዚኣ። ጽቡቕ። ቡን ግበሪ ክትብላ ከለኻ ተዕጠጢ ዶ? ኣይነ ዒጢጢከ። ወዲእኻ ኣለኻ። ምልክት ፍትሕ ሓዛ እዚኣ ኸኣ። ኣረ በስመ ኣብ። መግቢ ክትብላ ከለኻ ንዕለቱ ዶ ትቕርቦ ወላስ ትድንጉ? ኣየ ምሰውሱ እምበር ኣለካ ምሰውሱ። ወዲእኻ። ተኽሎም ሓወይ ኣይተሰቆረካን እምበር ክትፈትሓካ እያ ደልያ ደላ። እንታይ ትዛረባ ከለኻ ገንጨርጨር ዶ ትብል? ናይ ሎሚ ቁንመ ፍሉይ እዩ፣ ፍሉይ እዩ ዘሎ። ይቕሬታ ኢልካያ። እወ። ይቕሬታኻ ትቕበሎ ዶ ኣይትቕበሎ? ከምዚ ጽቕጥቅጥ እዩ ስኢልካ ከምዚ ናይ ርእሲ ምድናን እዩ። ወዲእኻ ኣለኻ። እዚኣ ንጹር ክነግረካ ካልኣይ ውሽማ ሒዛ ኣላ። እንታይ? በስመ ኣብ። ምልክት ናይ ፍትሕ እዩ። ተኽሎም። ኣነ ከ እንታይ ኮይነ እያ? ዋ፣ በርሀ፣ ዛረብ ዘለኻ ክፈልጥ ኣለኻ ዲኻ? እሞ ሰበይትኻሲ ክሳብ ክንድዚ እንድሕር ደኣ ምኽንያት ትብዝሓላ፣ እመነኒ፣ እመነኒ እብለካ ኣለኹ፣ ውሽማ ሒዛ ኣላ። ሰላም። ዋይ ተኽሎም፣ እሞ ተኽሎም ደኣ ተናዒቐ ኣይትብለኒ ደኣ። ተዘሚትካ። ተደፊረ ደኣ ኣይትብለኒ። ተዋሪድካ። ተደርቢኻ ከማን ክነግረካ። ሸዋት ናዘን ዝረአናየን ፊልምታት ርእሲ ትፈልጡ ተሃሊኹም ኣብ ኮመንት ጸሓፉልና፣ ምኽንያቱ ክሪእዎ ዝደልዩ ሓደ ሓደ ሰባት ስለ ዘለዉ ኣብ ኮመንት ጸሓፉልና። እሺ ኣሕዋት፣ እስካብ ዝምቕጻል ድማ ናብዚ ማሕበራዊ ሚድያ መዘራረብትን ሓደሽትን ዘለዉ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ሰላም ሰላም ደቂ ዓዲ፣ ደሕና ድኹም? ያው ሎማዓንቲ ብጣዕሚ ብጣዕሚ ብልሕዝን ቪድዮ መጺእኩም እኒአኹ። እዚ ትሪእዎ ኣለኹም ሓውና ኣማኑኤል ይበሃል፣ ወይ ድማ ብናይ ቲክቶክ ስሙ እንደገና ኤማን ይበሃል። እና ብዚ ሰዓት ብጣዕሚ ብልሕዝን ኩነታት ኣብ ናይ ሊብያ ደንበር ተታሒዙ እዩ ልግነ። እና ስልኪ ተደዊሉልና ልዕሊ 1.2 ሚልዮን ቅርሺ ኢና ተጠይቕና። እና ደቂ ዓዲ፣ እዚ እንድሕር ለይንኸፍል ኮይና ናይ ንቆትሎ ኢና ዓይነት ምፍርራሕ ይበጽሕና እዩ። እና ደቂ ዓዲ፣ ለኣና 50 ቅርሺ ሓገዝ እያ፣ ለኣኹም 50 ቅርሺ ምንም ማለት ኣይኮነን። ለኣና 50 ቅርሺ ደገፍና እያ። እና ደቂ ዓዲ፣ ብንኽእሎ ዓቕሚ ተረባሪብና እዚ ቆልዓ እዚ ነድሕኖ። እና ደቂ ዓዲ፣ 1.2 ሚልዮን ማለት ለኣና ብጣዕሚ እዩ ሸክምና። ንኹላትና ክኾን ተሎ ግን ብጣዕሚ ብጣዕሚ እያ ቀላል። እና ደቂ ዓዲ፣ እዚ ቆልዓ እዚ ብዙሕ ተስፋ ዝነበሮ እዩ። ዓዲ ተረካቢ ዝነበረ፣ ብዙሕ ዝጽበ ዝነበረ ቆልዓ እዩ። እና ደቂ ዓዲ፣ ካብ ሰሙን ለይበዝሐት መዓልቲ እያ እኒአትና። በይዛኹም፣ በይዛኹም ተረባሪብና ነድሕኖ። ኣሕዋት፣ እዚ ቪድዮ ከም ዝረኣናዮ እዩ። ማለት እዚ ቲክቶከር ሓውና ገጢምዎ ዘሎ ነገር ብጣዕሚ እዩ ዘሕዝን። እሱ ጥራሕ ኣይኮነን፣ ኩላቶም ኣብ ሊብያ ከይዶም ዝእሰሩ፣ መከራ ዝረኽቡ ዘለዉ ኣሕዋትና ብጣዕሚ ዘሕዝነካ ነገር እዩ። ብዝተኻለና ዓቕሚ ንሓግዝ፣ ብዝተኻለና ዓቕሚ ነወፊ ክለኩም ይደሊ። ብምቕጻል ነዚ ተኣሲሩ ዘሎ ቲክቶከር ሓውና፣ ነዞም ኩሎም ኣብ ሊብያ ተኾይኖም መከራ ዝረኽቡ ዘለዉ ኣሕዋትና መዋጽኦ ይፍጠረሎም ክብል ይደሊ። ትግራይ፣ እታ ብህወሓት ትምራሕ ዘላ ትግራይ እንተተተንኪፋ፣ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ይኽልክለን? ኣብ ኢትዮጵያ ናይ መን ድሮናት፣ ናይ መን ተምዘግዛጊ ሚሳይላት ኣራት ኪሎ ድኹዒ ገብርኦ? እዚ ደንቆሮ ዕሸል ይግምቶ ዶ? ውግእ ዝደልዩ ውልቀ ሰባት እዮም። ውግእ፣ ውግእ፣ ውግእ ይብሉ ከም ደርፊ። ንግሆን ምሽትን ናይ ውግእ ዘረባ ትሰምዕ። እዚ ናትና ኣይኮነን እዚ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም።